ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርስታቱ። ስትራተጂ ኤርትራ ኣብ ኣንበጣ ምድረ በዳ ኣቐዲምካ ምክልኻል ምዃኑን ኣብዚ መዳይ ዕዉት ንጥፈታት ይሰላሰል ከም ዘሎን ተገሊጹ። ምህናጽ ህዳሴ ግድብ ብዓወት ንምዝዛም ውሽጣዊ ሓድነት ኢትዮጵያ ወሳኒ ምዃኑ ተገሊጹ። ኣብ ኢትዮጵያ ዘይሕጋዊ ኣጽዋር ተታሒዙ። ኬንያ 72 ሰብ ሞያ ጥዕና ብኮሮና ቫይረስ ተለኺፎም። ኣብ ሊብያ ተዋፊሮም ዝርከቡ ግዳማውያን ሓይልታት ክወጹ ኤውሮጳዊ ሕብረት ደጊሙ ጸዊዑ። ቁጠባ ዓለም ኣብ 2020 ብልዕሊ 6 ሚእታዊት ከንቆልቁል ከም ዝኽእል ተኣሚቱ። ዝርዝራት ይቕጽል። ስትራቴጂ ኤርትራ ኣብ ኣንበጣ ምድረ በዳ ኣቐዲምካ ምክልኻል ምዃኑን ኣብዚ መዳይ እዚ ዕዉት ንጥፈታት ይሰላሰል ከም ዘሎን ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ሓላፊ ኣሃዱ ምቁጽጻር ሳገምቲ ባልዓት ኣቶ ቴድሮስ ስዩም ገሊጾም። ስትራቴጂ ናይ ምቁጽጻር ኣንበጣ ምድረ በዳ ኣቐዲምካ ምክልኻል እዩ። ገና ኣንበጣ ዓቢ ለበዳ ከይፈጠረ ከሎ፣ ገና ኣብ ምንፋር ከይበጽሐ፣ እንተነፊሩ እውን ገና ኣብ ዘራእቲ ጉድኣት ከየውረደ ኣብቲ ዝራብሓሉ ምድረ በዳታት ኣብኡ ምክልኻል እዩ እቲ ቀንዲ ስትራቴጂ። ነዚ ንምትግባር ከኣ ሚኒስትሪ ሕርሻ ናይ ነዊሕን ናይ ሓጺርን መደባት ይሕንጽጽ። ከምኡ እውን ዝኾነ ናይ ኣንበጣ ተርእዮ ከይህሉ እንድሕር ኣሎ ከኣ ኣቐዲምካ ክትቆጻጸሮን ክትከታተሎን ዘለካ ናይ መሐለውታ ፕላን ወይ ከኣ ኮንቲንጀንት መደብ ይሕዝ። ከምኡ እውን ኣብ ግዜ እቲ ኣንበጣ ዝራብሓሉ ገና ከይተረኣየ ኣንበጣ ስሩዕ ዝኾነ ኮለላታትን ዳህሳስን ኣብ ኩሉ ምድረ በዳታት ይግበር። እቲ ዝግበር ዳህሳስ እውን ኣዝዩ ከቢድ እዩ። ምኽንያቱ እቲ ዝግበር ዳህሳስ ኣብ ምድረ በዳ እሞ ኸዓ ሓበሬታ ኣብ ዘይትረኽበሉ፣ ሰብ ኣብ ዘይዝነብረሉ ቦታታት ስለ ዝግበር እቲ ቀንዲ ስራሕ ናይ ኣንበጣ እቲ ዳህሳስን ኮለላታት እዩ። ከምኡ ድማ ገና እዚ ኣንበጣ እዚ ከይተረኣየ ከሎ እቲ ዘድሊ ጸረ ባልዕ ይኹን መሳርሕታት ምንጻይ ይኹን ናይ መኻይን ይኹን ናይ ነዳዲ ይኹን ብምሉኡ ዘድሊ ሎጂስቲክን ባጀትን ከኣ ቁሩብ ስታንድ ባይ ይጸንሕ ማለት እዩ። ከምኡ እውን ኣብዚ ናይ ኣሃዱ ናይ ምክልኻል ናይ ሳገምቲ ባልዓት ናይ ሓንቲ ናይ ሓበሬታ ኦፊስ ስለ ዘላትና ንሳ ከኣ ህሉው ኩነታት ኣንበጣ ከመይ ይመስል ናይ ውሽጢ ሃገርን ናይ ደገን ሓበሬታ ቀጻሊ መዓልታዊ ሓበሬታ ትእክብ። እሳ ኸኣ ነቲ ዘሎ ኩነታት እሞ ኸኣ ንመጻኢ ኩነታት ከመይ ክኸውን ከም ዝኽእል ሓበሬታ ትህብ እሞ ብኡ መሰረት ከኣ ገና ኣንበጣ ከይተበገሰ ከሎ ኣብተን መዓስከራት ኣብተን ንቑጣታት ከም በዓል ኣብ በዓል ቃሩራ፣ ማይመት፣ ማርሳ ጉልቡብ፣ ኣብ በዓል ፎሮ ብምሉኡ ናይ በዓል ጋዲም ሓሊብ ዘሎ ቦታታት ከኣ መዓስከራት ብምድላው ስጋዕ እቲ ወቕቲ ዝውዳእ ኮለላታትን ዳህሳሳትን ይግበር። ልክዕ እዩ። ብዛዕባ ኣንበጣ ክትዛረብ ከለኻ ህዝብና ብፍላይ ኣብ ከበሳ ዝነብር ህዝቢ እሞ ኣብዚ ዘበን እዚ ደኣ ኣንበጣ ኣሎ ድዩ? ብዘበን እኒ እኒ ዝጠፍአ ድዩ? እዋ ኣይትጥቀሶ ኣይትስመዮ እዮም ዝብሉኻ ኣብ ዝኾነ ዕላላት ከም ክትእቱ ከለኻ። እዚ ከዓ ካበይ ምንታይ ዝመፀ ማለት እዩ? ንሕና ከም ናትና ስትራቴጂ ከም ገና እቲ ኣንበጣ ኣብ መራብሒኡ ኣብ ምድረ በዳን ከሎ ከይነፈረ ናብ ከሳታት ከይደየበ ኣብ ዘራእቲ ዝኾነ ይኩን ቆርቆር ከየብፅሐ ዝግበር ስራሓት ስለ ዘሎ እሞ ኸዓ ኣብቲ ወቕቲ ኣንበጣ ዝራብሓሉ ቀጻሊ ኮለላትን ዳህሳሳን እንተገይሩ ገና ኣሰር ናይ ኣንበጣ ክረአ ከሎ ብወፍሪ ተዳልዩ ስለ ዝጠፍእ ብፍላይ እቲ ናይ ከበሳ ህዝብና ኣንበጣ ኣብዚ ዘበን እዚ ኣይትብሉና። ግን ንሕና ዓመታዊ ወፍሪ ናይ ኣንበጣ ምክልኻልን ብምትሕብባር ህዝብን ሰራዊትን ኩለን ኣካላት ናይ ነዳዲ ናይ ባጀት ዝቐርባ ብኩሉ ብምትሕብባር ዓብዪ ወፍሪ እዩ ዝግበር ማለት እዩ። 2016 ኣብ FAO ዌብሳይት ዘውፅኦ ኤርትራ ትገብሮ ናይ ኣንበጣ ስራሓት በቲ ልሙድ በቲ ውሱን ዝኾነ ዓቕሚ ኤርትራ ትገብሮ ስራሓትሲ ሃገራ ጥራይ ዘይኮነ ነተን ዞባታት ኣዝዩ ኣገዳሲ ስራሕን ኣብነት እያ ዝብል ኣብ ዌብሳይት ወፂኡ። ኣንበጣ ምድረ በዳ ሽግር ኤርትራ ጥራሕ ኣይኮነን፣ ኣህጉራዊ እዩ። ምስ ናይ ቀረባ ጎረባብትናን ከባቢናን ዝግበር ምትሕብባር ከመይ እዩ? ሕራይ፣ ልክዕ ከምዚ ዝገለጽካዮ ኣንበጣ ምድረ በዳ ሳጋሚ ምዃኑ ካብ ሃገር ናብ ሃገር ካብ ሃገር ብዓብዪ ፍጥነት ስለ ዝጓዓዝ ናይ ሓንቲ ሃገር ጸገም ኣይኮነን፣ ናይ ኣህጉርን ናይ ኩሉ ጸገም፣ ናይ ኩለን ሃገራት ጸገም። ካብዚ ብምብጋስ ከዓ ሃገራት እተን ናይ ምርባሕ ኣንበጣ ሃገራት ዝኾና ካብ ኣንበጣ ዝሰግኣ ዝጥቅዓ ማሕበር ኣቑመን። ንኣብነት ማሕበር ምክልኻል ኣንበጣ ናይ ቀርኒ ምብራቕ ኣፍሪቃ DLCO ዝበሃል ንሕና ኣባላት ዘለና ከም ሃገርና እውን ኣባላት ዘለዋ በዓል ሱዳን ዝርከበን ኣባላት በዓል ኡጋንዳ፣ ኬንያ፣ ትሽዓተ ሃገራት ዘለዋ ንሕና ማሕበር ኢና። ዓመታዊ ከዓ ፍሊት ንኸፍል ኢና ማለት እዩ ዝግባኣና። ከምኡ እውን ምክልኻል ኣንበጣ፣ ኮሚሽን ምክልኻል ኣንበጣ ማእኸላይ ዞባ ዝበሃል ናይ ኣፍሪቃ ሃገራትን ናይ ኤሽያን 16 ሃገራት ዘለዎም ኣብኡ እውን ከም ሓደ ማሕበር ኢና። በዓል ስዑድያ፣ ዖማን፣ የመን፣ ግብፂ ዘለዎ 16 ሃገራት ኣብኡ እውን ማሕበር ኢና ማለት እዩ። ኣብዚ ከዓ ዓመታዊ ክፍሊትና ንኸፍል ኢና ማለት እዩ። ስለዚ እዚኣተን እንታይ እዩ ረብሐአን? እዘን ማሕበራት እዚኣተን እንታይ ኣለዎን ረብሓ ኣብ ስራሕ እንድሕር ደኣ ኢልና፣ ሓደ እቲ ናይ ኣንበጣ ናይ ኩሉ ሽግር ስለ ዝኾነ እቲ ናይተን ኣባላት ሃገራት ናይ ሓባር ጸጋታት ኣብ ግዜ ለበዳ እቲ ጸጋታት ናይ ምምቅራሕ ዕድል ኣለና ማለት እዩ። ከምኡ እውን ክኢላታት ከምኡ ስካውት ሓረስቶትን ናይ ምስልጣን እውን ንተሓጋገዝ ኢና። ከምኡ ከዓ እቲ ቀንዲ ኣገዳስን ከዓ ሓበሬታ እንዲ ናይ ኣንበጣ ቀዲምካ ሓበሬታ ትረኪብካ ቀዲምካ ትዕወተሉ ስለ ዝኾነ ካብ ኩለን ሃገራት እዋናዊ ሓበሬታ ይመፀና እዩ። ንሕና እውን እዋናዊ ሓበሬታ ብቡለቲን ኣዳሊና ናብተን ሃገራት ንህብ ኢና። ስለዚ ናይ ሓበሬታ ምልውዋጥ እውን ዓብዪ ስራሕ ይስራሕ እዩ ማለት ኣብዘን ሃገራት እዚኣተን። ናብ ዜናታት ወጻኢ ክንሰጋር። ንህዳሴ ግድብ ብዝምልከት ኣብ መንጎ ኢትዮጵያን ግብፅን ዘይምርድዳእ ኣብ ዝተፈጥረሉ ኣብዚ እዋን ነቲ ፕሮጀክት ብዓወት ንምዝዛምን ኣብ ልምዓት ንምውዓሉን ውሽጣዊ ሓድነት ህዝቢ ኢትዮጵያ ወሳኒ ምዃኑ ምሁራን እቲ ዓውዲ ገሊጾም። ንሳቶም ኣብ ዝሃብዎ ርእይቶ፣ ግብፂ ብዘይካቲ ኣብ ኣህጉራውያን መጋባእያታት እተካይዶ ዘላ ፕሮፓጋንዳ ኣብ መንጎ ህዝቢ ኢትዮጵያ እውን ዘይምትእምማን ንምፍጣር ትሰርሕ ምህላዋ ገሊጾም። እቶም ምሁራት ብሰንኪ ህዳሴ ግድብ ኣብ መንጎ ኢትዮጵያን ግብፅን ኲናት ክባራዕ ዘሎ ተኽእሎ ኣዝዩ ጸቢብ ምዃኑ ብምምልካት፣ ህዝቢ ኢትዮጵያ ውሽጣዊ ሓድነቱ ብምሕያል ኣብ ፈለግ ናይል ንዘለዎ ፍትሓዊ ናይ ተጠቃምነት መሰል ንዓለም ንምርዳእ ሰፊሕ ዲፕሎማስያዊ ስራሕ ከም ዘድሊ ኣብሪሆም። ኢትዮጵያ ምስራሕ ህዳሴ ግድብ ኣብ ልዕሊ ማያዊ ብጽሒት ሃገራት ተፋሰስ ፈለግ ናይል ዝፈጥሮ ጸገም ከም ዘየለ ክትገልጽ እንከላ፣ ግብጺ ብወገና ንምምላእ እቲ ግድብ ብዝምልከት ኢትዮጵያ በይናዊ ስጉምቲ ክትወስድ ቅቡል ከም ዘይኮነ እያ እትገልጽ። ኣብ ኬንያ ኣብ ምእላይ ግዳያት ለበዳ ኮሮና ቫይረስ ክነጥፉ ዝጸንሑ 72 ሰብ ሞያ ጥዕና ዝተገብረሎም መርመራ በቲ ቫይረስ ተለኺፎም ከም ተረኽቡ ሚኒስትሪ ጥዕና እታ ሃገር ገሊጹ። መልከፍቲ ናይዞም ሰብ ሞያ ብዘይካቲ ዝፈጥሮ ጥዕናዊ ሃጓፍ ኣብ ልዕሊ ካልኦት ብጾቶም ክፈጥሮ ዝኽእል ጸቕጥን ስግኣትን እውን ቀሊል ከም ዘይከውን እዩ ዝግለጽ። ለበዳ ኮሮና ቫይረስ ኣብ መላእ ዓለም ኣብ ዘስፋሕፍሓሉ ዘሎ እዋን ብዙሓት ሰብ ሞያ ጥዕና ህይወቶም ንሓደጋ ይቃላዕ ምህላው ይፍለጥ። እዚ ቫይረስ ዝሓልፈሎም ኣገባባት ኣዝዩ ረቂቕ ብምዃኑ ድማ በዚ ሕማም ናይ ዝጥቅዑ ሰብ ሞያ ጥዕና ብዝሒ ካብቲ ዝንገር ንላዕሊ ክኸውን ከም ዝኽእል እዩ ዝግመት። ኣብ ዝተፈላለዩ ከባቢታት ኢትዮጵያ ክንቀሳቐስ ዝጸንሐ ዘይሕጋዊ ኣጽዋር ብኣባላት ጸጥታን ጉምሩክን ከም ዝተታሕዘ ኣገልግሎት ዜና እታ ሃገር ገሊጹ። እቲ ኣብ ዝተፈላለዩ ኣካላት መኪና ብምሕባእ ክንቀሳቐስ ዝተታሕዘ ኣጽዋር ዝተፈላለየ ዓይነት ብረት፣ ሸጓጉጥን ጠያይትን ዘጠቓልል ምዃኑ ድማ ተፈሊጡ ኣሎ። ኣብዚ ዘይሕጋዊ ተግባር ክዋስኣ ዝጸንሓ 10 ተሽከርከርቲ ኣብ ቀይዲ ክኣትዋ እንከለዋ፣ እቲ ዝተታሕዘ ኣጽዋር ከኣ ንኮሚሽን ጉምሩክ ከም ዝተረከበ ፖሊስ እታ ሃገር ገሊጹ። እዚ ኣጽዋር ኣብ ኢድ ገበነኛታት እንተ ደኣ ኣትዩ ከስዕቦ ዝኽእል ጸጥታዊ ዘይምርግጋእ ቀሊል ብዘይምዃኑ፣ ህዝቢ ኣብ ምክትታል ናይ ከምዚኦም ዝኣመሰሉ ዘይሕጋውያን ተግባራት ልሙድ ምትሕብባሩ ክቕጽል ፖሊስ እታ ሃገር ጸዊዑ ኣሎ። ኣብ ሊብያ ተዋፊሮም ዝርከቡ ግዳማውያን ሓይልታት ክወጹ ኤውሮጳዊ ሕብረት ደጊሙ ጸዊዑ። ግዳማዊ ምትእትታው ንኩነታት ሃገር የጋድዶ ከም ዘሎ ዝገለጸ እቲ ሕብረት ብዘይ ቅድመ ኩነት ክቋረጽ ኣተሓሳሲቡ። ኤውሮጳዊ ሕብረት ዝሓለፈ ወርሒ ግንቦት እውን ተመሳሳሊ ጻውዒት ኣቕሪቡ ምንባሩ ይዝከር። ብዘይካዚ ኤውሮጳዊ ሕብረት ነቲ ቅልውላው ንምዕራፍ ተቐናቐንቲ ወገናት ሊብያ ስምምዕ ምቁራጽ ተኹሲ ክገብሩ ጸዊዑ ኣሎ። ኤውሮጳዊ ሕብረት ኣብ ፈለማ ዓመታት ቅልውላው ሊብያ ምትእትታው ገይሩ ምንባሩ እዩ ዝውቀስ። ኣብ መንጎ ሰራዊት መንግስትን ተቓወምቲ ሓይልታትን ንዝካየድ ዘሎ ውግእ ንምህዳእ ምቁራጽ ተኹሲ ንምግባር ክካየድ ዝጸንሐ ጻዕሪ ከም ዘይተዓወተ ይዝከር። ሰራዊት መንግስቲ ሊብያ ኣብ ልዕሊ እቶም ብጀነራል ኸሊፋ ሓፍተር ዝምርሑ ዕጡቓት ሰብኣውን ንዋታውን ክሳራታት የውርድ ከም ዘሎ እዩ ዝገልጽ ዘሎ። እንተኾነ ግና ቅልውላው እታ ሃገር ብወተሃደራዊ ስጉምቲ ክዓርፍ ከም ዘይክእል ዝጠቕሱ ወገናት ዞባውን ኣህጉራውን ዲፕሎማስያዊ ጻዕሪ ክሕየል ይጽውዑ ኣለዉ። ብሰንኪ ለበዳ ኮሮና ቫይረስ ቁጠባ ዓለም ኣብ 2020 ብልዕሊ 6 ሚእታዊት ከንቆልቁል ከም ዝኽእል ስታስቲካዊ ጸብጻባት ኣሚቶም። እቲ ለበዳ ኣብ ዝመጽእ ቀረባ ግዜ ምስ ዘይንኪ፣ እቲ ተገሚቱ ዘሎ መጠን ምንቁልቋል መሊሱ ክዓርግ ከም ዝኽእል ኣብቲ ጸብጻብ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ሳዕቤናት ናይቲ ሕማም ንዕብየት ቁጠባ 2021 እውን ብኣሉታ ክጸልዎ ከም ዝኽእል ክኢላታት ዓውዲ ኣሚቶም። ውድብ ሕቡራት ሃገራት ቁጠባ ዓለም ድሕሪ ካልኣይ ኲናት ዓለም ርእይዎ ዘይፈልጥ ዝሕታለ ከጋጥም ከም ዝኽእል ኣቐዲሙ ኣጠንቂቑ ምንባሩ ይዝከር። ከቢድ ሰብኣዊ ክሳራ ዘስዕብ ዘሎ ለበዳ ኮሮና ቫይረስ ማዕረ ማዕሪኡ ኣብ ቁጠባ ዓለም ብቐሊል ዘይግመት ስምብራት ይገድፍ ከም ዘሎ ዝፍለጥ እዩ። ዕጡቕ ጉጅለ ቦኮ ሓራም ኣብ ሰሜናዊ ሸነኽ ናይጀርያ ብዘካየዶ መጥቃዕቲ ኣስታት 70 ሰባት ከም ዝተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ዞባ ቦርኖ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ከም ዝቖሰሉን ኣብ ልዕሊ ንብረት ከቢድ ክሳራ ከም ዝወረደን እቲ ሓበሬታ ብተወሳኺ ኣረዲኡ። ኣብቲ ኣጋጣሚ እቶም ዕጡቓት ልዕሊ 1200 ከብቲ ከም ዝዘመቱ ሰብ መዚ ናይጀርያ ሓቢሮም። ሰራዊት ናይጀርያ ነቶም ዕጡቓት ንምድምሳስ ሰፊሕ ስርሒታት የካይድ እኳ እንተሎ፣ ብኣንጻሩ ሽበራዊ መጥቃዕትታት ከም ዝዛየደ ናይ ቀረባ ተዓዘብቲ ገሊጾም። ቦኮ ሓራም ኣብ 2009 ኣብ ሰሜናዊ ናይጀርያ ብዘካይዶ ዘሎ መጥቃዕትታት ዛጊት ህይወት ኣስታት 40,000 ሰባት ከም ዝጠፍአ፣ ልዕሊ 2 ሚልዮን ድማ ከም እተመዛበሉ ጸብጻባት ይጠቕሱ። ኣብ ዞባ ምዕራብ ኣፍሪቃ ሽበራዊ ተርእዮታት እናዛየደ ይመጽእ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ እቲ ዞባ ናብ ዓውደ ውግእ ከይቅየር ስግኣቶም ይገልጹ። ኤውሮጳዊ ሕብረትን ቻይናን ኩለ መዳያዊ ዝምድናኦም ከዕዝዙ ከም ዝተረዳድኡ ተገሊጹ። እዚ ምርዳእ እዚ ላዕለዎት ሰብ መዚ ክልቲኦም ወገናት ብ9 ሰነ ኣብ ዘካየድዎ ማንዛዊ ቪድዮ ኮንፈረንስ እዩ ተበጺሑ። ኣብዛ 10ይ ዓመታዊ ርክብ ላዕለዎት ሰበ ስልጣን ኤውሮጳዊ ሕብረትን ቻይናን ቁጠባዊ ዝምድናኦም ብሓፈሻ፣ ንግዳዊ ድማ ብፍላይ ንምድንፋዕ ጻዕሮም ከሐይሉ ምዃኖም ኣፍሊጦም። ነዚ ስምምዕ ንምትግባር ቀጻሊ ርክብ ክካየድ ምዃኑ እዮም እቶም ሰበ ስልጣን ብተወሳኺ ገሊጾም። ምስ ኣሜሪካ ኣብ ንግዳዊ ዘይምቅዳው ኣትያ ዘላ ቻይና፣ ምስ ካልኦት ሃገራት እትገብሮ ንግዳዊ ንጥፈታት ንምስፋሕ ብዕቱብ ትሰርሕ ከም ዘላ ጸብጻባት ይገልጹ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ስትራተጂ ኤርትራ ኣብ ኣንበጣ ምድረ በዳ ኣቐዲምካ ምክልኻል ምዃኑን ኣብዚ መዳይ ዕዉት ንጥፈታት ይሰላሰል ከም ዘሎን ተገሊጹ። ምህናጽ ህዳሴ ግድብ ብዓወት ንምዝዛም ውሽጣዊ ሓድነት ኢትዮጵያ ወሳኒ ምዃኑ ተገሊጹ። ኣብ ኢትዮጵያ ዘይሕጋዊ ኣጽዋር ተታሒዙ። ኬንያ 72 ሰብ ሞያ ጥዕና ብኮሮና ቫይረስ ተለኺፎም። ኣብ ሊብያ ተዋፊሮም ዝርከቡ ግዳማውያን ሓይልታት ክወጹ ኤውሮጳዊ ሕብረት ደጊሙ ጸዊዑ። ቁጠባ ዓለም ኣብ 2020 ብልዕሊ 6 ሚእታዊት ከንቆልቁል ከም ዝኽእል ተኣሚቱ። ዝርዝራት ይቕጽል።